መንግስቲ ኢትዮጵያ ምስ መንግስቲ ትግራይ ብዝኸፈተው ውግእ መቐለ ከም ዝተቆጻጸረ ብወግዓዊ መግለጺ ዘፍለጥ እኳ እንተኾነ መንግስቲ ትግራይ ግን እቲ ውግእ ኣብ ቀላቕል መቐለ ክካየድ ከም ዝቐነየን ወተሃደራት ኢትዮጵያ ገለ ተደምሲሶም ገለ ከዓ ተዳኺሞም እቲ ውግእ ምስ ሰራዊት ኤርትራ ቅጽል ከም ዘሎ ኣብ ዘውፅኦ መግለጺ ሓቢሩ ወሃቢ ቃል ሓይልታት ምክልኻል ትግራይ ተጋዳላይ ገብረ ጻድቕ ካብ መንጎቲ ብሰለስተ ግንባራት ዝቐነየ ውግእ ኣብቲ ሓደ ልዕሊ 11 ታንክታት ከም ዝተባርዓ ገሊጾም ኣለዉ። ሓይልታት ምክልኻል ትግራይ ለምውን መኸተ ይዝርከብ ካብ ቀላቕል መቐለ ጀሚሩ ኣብ አልዓሳን ኣብ ዝተፈላለዩ ግንባራትን ትውግእ ይካየድ ዘሎ ክሳብ ሕዚ ዘሎ ኣብ ዘሎ ምርብራብ ደቡባዊ ግንባር ከባቢ መቐለ ኣብ ዘሎ ግንባር ካብ ገረብ ሸለና ክሳብ ሩባ ሰገን ኣብ ዘሎ ከባቢ ሰራዊትና ብዝለዓለ ጀግንነት ጸላእ እንዳመከተ ንድሕሪት ይመልሰሎ ኣብ ናይ 2-3 መዓልቲ ግጥማቱን 11 ታንክታት ኣቃጺሉ እዩ ጸላኢ ከምቲ ዝሓሰቦ ከምቲ ዘናፍሶ ወረ ዕረፍተ ይረኸበን ኣብ ኩለን ግንባር መቐለ ኣትኢሉ ከራጠጥ ኣይከኣለን ጫፍ መቐለ ጀሚሩ ከባብታት መቐለ ብሙሉእ ብተኽሲ ዘሎ ውግእ ዘሎ ኣብ ኩሎም ከባብታት ትግራይ ዝሓይልታት ምክልኻል ትግራይ ጥራሕ ዘይኮነ መናእሰይ እውን እንዳተወደቡ ህዝባዊ ምልሻውን እንዳተወደበ በብኸባቢኡ ኣብ ከቢድ ርብርብ ይዝርከብ ኣብቲ ዝግበር ዘሎ ርብርባት እውን ዓወታት እንዳተመዝገበ እዮም ዘለዎ ጸላእ ነዚ ዝገጥሞ ዘሎ ስዕረት ንኽሽፍን ብዙሕ ሓሶታት ይሕስዩ ግን ኣብቲ ውዕሎ ኣብቲ ግንባራት ግን ከቢድ ስዕረት ከም ዘጋጠሞ ዝግለጸሉ መንገዲ ሓደ ናይ ፒፒ ሓይሊ ናይ ዝብልጽግና ዝበሃል ሓይሊ ዳርጋ ኩሎም ክፍላተ ሰራዊታት ተደምሲሶም ደኺሞም እዮም ናብ ምንታይ ኣትዩ ዘሎ ሓይሊ ጸላኢ ናብ ዙርያ ሓለዋ ዝነበሩ ኣዲስ አበባ ናይ ሓይሊ ኣየር ሓለዋ ነበሩ ናይ መከላከያ ሓለዋ ዝነበሩ ብሙሉኦም ኣዋፊርዎም ኣሎ ካብኡ ሓሊፉ እውን ኣብ መላእ ሃገር ዘለዉ ፖሊሳት እውን ኩሎም ክመጹን ክኸቱን እዩ ዝገብር ዘሎ እቲ ካልኣይ ገጢምና ዘሎ ሓይሊ ደኣይና እዩ ዝዋጋእ ዘሎ እንተኢልና ሕዚ ናይ ኣብዪ ኣሕመድ ዲክታተራዊ መንግስቲ ዓዲ ሙሉእ ብሙሉእ ንወራሪ ሕሊፉ ይሂቡ ዘሎ ሓይልታት ምክልኻል ትግራይ ዝገጥሞም ዘለዉ ጸላእቲ ሕዚ ብሙሉኦም ናይ ህግደፍ ክፍላተ ሰራዊታት እዮም ወይ ክልተ ወይ ሓደ ክፍለ ሰራዊት ተትሪፉ እንተኮይኑ ብኤርትራ እምበር ብሙሉኦም ክፍላተ ሰራዊታቱ ኣብ ትግራይ ኣዝሚትዎ እዩ ዘሎ ብራያ ደቡብ ግንባር እውን መማኸርትን ቴክኒክ ወሃብትን ተወሰነ ሓይሊ ናይ ህግደፍ እውን ኣሎ ናይ ፒፒ እውን ኣብዚ ዝተሰለፈሎ 25 12 ሻድሻይ ሜካናይዝድ ናይ ኩሎም ክልላት ፍሉይ ሓይሊ እዞም ፍሉይ ሓይሊ ዘዝምቶም እውን ናይ ኣምሓራ 6 ብርጌዳት ኣለዎ ጋፋት በላይ ዘለቀ ቴድሮስ ወልወል ምኒሊክ ጣና ዝበሃሉ ብርጌዳት እዚኦም እውን ኣሰሊፍዎም እዩ ናይ ካልኦት ክልላት ፍሉያት ሓይሊ እውን ኣምፂኡ ኣብ ደቡብ እውን ኣሰሊፍዎም እዩ እዚ ከምዚ ኢሉ እንከሎ ኣብ ኣዲስ አበባ ዝመደብሩ ማዕከን ዜና ኢትዮ ኤፍኤም 38 ኣባላት ሕወሓት ብፖሊስ ፌደራል ኣብ ትሕቲ ቀይዲ ውዒሎም ኢሉ ዘውፅኦ ዜና ጌጋ እዩ ክብል ፖሊስ ፌደራል ክእረም ሓቲቱሉ ማዕከናት ዜና መንግስቲ ኢትዮጵያ ኣፈ ጉባኤ ባይቶ ፌዴሬሽን እታ ሃገር ዝነበራ ወይዘሮ ኬርያ ኢብራሂም ኢደን ሂበን ዝብል ዜና ብሰሉስ ዘቀልሓ ኮይነን ዝርዝር ሓበሬታ ግን ኣይነፅራን ዘለዋ በወገን መንግስቲ ትግራይ እውን ዝተዋሃበ መብርሂ የለን ኣቀዲሞም ኣብ ዝነበሩ መዓልታት ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ናብ ደቡብ ሱዳን ከም ዝኣተዉ ኢትዮጵያ እውን ኣምባሳደር ደቡብ ሱዳን ከም ዝሰጎጎት ዝገልጹ ሓበሬታታት ተቃሊሖም እኳ እንተነበሩ እቶም ርእሰ ምምሕዳር ኣብ ጥቓ መቐለ ነቲ ኩናት ይመርሕዎ ከም ዘለዉ ሓቢሮም መንግስቲ ኢትዮጵያ ድማ ዝሰጎጎ ኣምባሳደር ከም ዘየለ ገሊጹሎ ብካልእ ዜና ብኩናታት እቶም 96,000 ኣብ ትግራይ ዝርከቡ ስደተኛታት ኤርትራ ከም ዝተሻቐለ ትካል ስደተኛታት ድሑራት ሃገራት ኣፍሊጡ ወሃቢት ቃል እቲ ትካል ዝኾና ስቲቨንሰን ኣብ ዝሃበኦ ሓበሬታ ኣብቶም ኣብ ትግራይ ዝርከቡ 4 ማዓስከራት ዝነበረ ምግቢ ከም ዝተወድአ ብምግላጽ ምግቢ ክእትዉ ከም ዘይከኣልውን ሓቢረን ኣለዋ ጸኒሑ ኣብ ዝወፅእ ሓበሬታ ግን ድሑራት ሃገራት ኣብ ክልል ትግራይ ስግኣት ጸጥታ ኣብ ዘይብሎም ከባብታት ምግብን መድሃኒትን ካልኦት ሰብኣዊ ሓገዛትን ከቕርብ ምስ መንግስቲ ኢትዮጵያ ኣብ ስምምዕ ከም ዝበፅሐ ሓቢሩ ኣሎ ወሃቢ ቃል እቲ ውድብ ሳብያኖ አብሬው ኣብ ምሉእ ትግራይ ረድኤት ንዘድልዮ ሰብ ሓገዝ ክንገብር ኢና ኢሎም ኣለዉ መንግስቲ ኢትዮጵያ ግን ብዛዕባ እዚ ዝሃበ ሓበሬታ የለን ሕብረት ኣውሮፓ ብግዲኡ ንኢትዮጵያ ክህቦ ሰሊዕዎ ዝነበረ ልዕሊ $900 ሚልዮን ሓገዝ ደው ከብሎ ይሓስብ ከም ዘሎ ብሉምበርግ ሓቢሩሎም እቲ ኢትዮጵያ ንሓደ ዓመት ንሃገራዊ በጀት እተውዕሎ ገንዘብ ዝግምቱ ገንዘብ ሕብረት ኣውሮፓ ኣብ 7 ዓመታት ብሓገዝ ክህባ ወጢኑ ዝነበረ ኮይኑ በተብ ትግራይ ዘሎ ውግእ ሓድሕድን ምተሓሰበ ኣው መሰላት
ከደስክሎ ይሓስብ ከም ዘሎ እዩ ተገሊጹ ዘሎ ኣብ ክልል ትግራይ ኣብ ዞባታት ምዕራብን ደቡብን ኣብ ዓሌት ዝተደረኸ መጥቃዕቲ ይፍጸም ከም ዘለውን ካብቲ ከባቢ ዝወፁ ዘለዉ ሓበሬታታት የረድኡም